መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሚኒስተር ጉዳያት ወጻኢ ሽወደን ማርያ መልመር ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ናብ ኤርትራ ገይሻ ኣላ። እታ ሚኒስተር ክሳብ ሕጂ ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ሚኒስተር ዕዮን ሰብኣዊ ድሕነትን ኤርትራ ልኡል ገብረኣብን ተራኺባ ከም ዝተመያየጠት ካብ ኣስመራ ዝተረኽበ ሓበሬታ የመልክት። ሽወደን ናብ ኤርትራ ብደረጃ ሚኒስተር ልኡኽ ትሰድድ ዘላ ድሕሪ ነዊሕ ዓመታት እዩ። ሽወደን ኣብ ጉዳይ ኣተሓሕዛ ኩነታት ሰብኣዊ መሰላት ኤርትራ ዓቢ ስክፍታ እዩ ዘለዋ። ኮይኑ ግን ኣብቲ ኣብ ቤት ጽሕፈት ሚኒስተር ዑስማን ሳልሕ ዝተኻየደ ርክብ ክልቲኦም ወገናት ብዛዕባ ምዕባለታት ዞባ ቀርኒ ኣፍሪቃ ከምኡ እውን ሰላምን ጸጥታን ቀይሕ ባሕሪ ከም ዝተዘራረቡ ሚኒስተር ዜና የማነ ገብረ መስቀል ብመንገዲ ኤክስ ሓቢሩ። ዝምድና ሽወደንን ኤርትራን ሓርፋፍ ክኸውን ዝገበሮ ጉዳይ ናይቲ ካብ 2001 ዓመተ ምህረት ኣትሒዙ ክሳብ ሎሚ ኣብ ሸላታት ህግደፍ ተኣሲሩ ዘሎ ኣዳላዊ ጋዜጣ ሰቲት ዝነበረ ጋዜጠኛ ዳዊት ኢሳቕ እዩ። ዳዊት ኢሳቕ ኤርትራዊ ሽወደናዊ እዩ። ካብ ኤርትራ ናብ ሽወደን ጠቕሊሉ ዝኣተወሉ ምኽንያት ከኣ ኣብ ሃገሩ ኮይኑ ናይ ባዕሉ ጋዜጣ ብምኽፋት ኣብ ስራሕ ጋዜጠኝነት ንምንጣፍ እዩ ነይሩ። ናይ ሽወደን ዜጋ ዝኾነ ጋዜጠኛ ዳዊት ኢሳቕ ኣብ ኤርትራ ከም ኤርትራዊ ስለ ዝሕሰብ ሽወደን ብምሉእ ሓይላ ከም ዜጋኣ ክትጣበቐሉ ሕጋዊ ጸገማት ከም ዘጋጠማ ይግለጽ። ዳዊት ጥራሕ ዘይኮነ ኩሉ ኤርትራዊ ናይ ኤርትራ ዜግነቱ ክመልስ ወይ ክሓድግ ኣይፍቀዶን እዩ። ዝኾነ ኤርትራዊ ናይ ዝደለዮ ሃገር ዜግነት ይሓዝ ኣብ ውሽጢ ኤርትራ ከም ኤርትራዊ እዩ ዝሕሰብ። ስለዚ ዝኾነ ምስ ዘጋጥሞ እታ ዜግነት ዝሃበቶ ሃገር ክትሓተሉ ኣይትኽእልን። ከም ኤርትራዊ ናይ ካልእ ሃገር ዜግነት ክትወስድ እንከለኻ ዝነበረካ ዜግነት ብወግዒ ክትመልስ ኣይትኽእልን ኢኻ። ንኣብነት ሓደ ኢትዮጵያዊ ዜግነት ናይ ካልእ ሃገር ክወስድ እንተደልዩ እቲ ዝጸንሖ ናይ ኢትዮጵያ ዜግነት ናብ ኤምባሲኡ ከይዱ ክመልሶ ኣለዎ። ከም ዝመለሶ መረጋገጺ ወረቐት ምስ ኣቕረበ ጥራሕ ከኣ ዜግነቱ ክቕይር ይኽእል። ኣብ ኤርትራ ዘሎ ስርዓት ግን ከምዚ ኣይፈቅድን። ሓንሳብ ኤርትራዊ እንተኾንካ ንሓዋሩ ኤርትራዊ ኢኻ። ስለዚ ወትሩ ክልተ ዜግነት ሒዝካ ኢኻ ትንቀሳቐስ። ዳዊት በዚ ምኽንያት ህግደፍ ድላዩ እናገበሮ ሽወደን ኢድ ኣጣሚራ ከም ትዕዘቦ ኮይኑ። እዛ ንኽልተ መዓልታት ኣብ ኤርትራ ከም ትጸንሕ ዝተገልጸ ኤውሮጳዊት በዓልቲ ስልጣን ብዛዕባ ማእሰርቲ ዳዊት ምስ ሰብ መዚ ኤርትራ ደጊማ ክትዘራረብ ትጽቢት ይግበረላ። እታ ሚኒስተር ቅድሚ ሕጂ ምስ ሰበ ስልጣን ኤርትራ ኣብ ዘካየደቶ ርክባት እቲ ጋዜጠኛ ቆንስላዊ ኣገልግሎት ሽወደን ክረክብን ብዓይኒ ሰብኣውነት ተራእዩ ካብ ቀይዲ ክፍታሕን ጸዊዓ ምንባራ ይግለጽ። ምስ ሚኒስተር ማሕበራዊ ጉዳያት ኤርትራ ልኡል ገብረኣብ ኣብ ዘካየደቶ ርክብ እውን ብዛዕባ ኤርትራ ማሕበራዊ ፍትሒ ንምርግጋጽ ዘለዋ መደባትን ዝተጓናጸፈቶ ዓወትን መብርሂ ከም ዝተዋህባ እቲ ጸብጻብ ኣመልኪቱ። ሽወደን ኣብ 2014 ምስቲ ጉዳይን ካልእን ብዝተሓሓዝ ንሓደ ኤርትራዊ ዲፕሎማሰኛ ካብ ከተማ ስቶክሆልም ሽወደን ከም ዝተጎገት ይዝከር። ስርዓት ህግደፍ ኣብዚ እዋን ገለ እሱራት ክፈትሕ ስለ ዝቐነየ ምናልባት ሽወደን ተስፋ እምቢራዶ ንሚኒስተራ ናብ ኤርትራ ልኢኻ ትኸውን ዝብል ሕቶ መልሲ ኣይተረኽቦን። ጋዜጠኛን ጸሓፍን ዳዊት ኢሳቕ ዝተፈላለየ ሓጸርቲ ዛንታታትን ድራማታትን ዝደረሰ ኮይኑ ኣብ ጋዜጣ ሰቲት ኣገደስቲ ስርሓት ከም ዘበርከተ እውን ይንገረሉ። ንልዕሊ 25 ዓመታት ብዘይ ክስን ብዘይ ሕጋዊ መስርሕ ፍርድን ኣብ ማእሰርቲ ብምሕላፉ ካብቶም ኣብ ዓለም ዝነውሐ ዓመታት ዝተኣስሩ ጋዜጠኛታት ሓደ ብምዃን ዓለም ለኻዊ ኣፍልጦ ተዋሂብዎ ይርከብ። ኣብ 1987 ናብ ሽወደን ተሰዲዱ ኣብታ ሃገር ዜግነት ዝረኸበ ዳዊት ድሕሪ ነጻነት ኤርትራ ኣብ 1993 ተመሊሱ ኣብኡ ይሰርሕ ከም ዝነበረ ይፍለጥ። ዳዊት ኢሳቕ ምስ ብጾቱ ካልኦት ጋዜጠኛታት ኣብዚ እዋን ብህይወት ኣሎን የለን ዝፍለጥ ነገር የለን። ዝሓለፈ ዓመት ኢደልስታም ዝተባህለ ሽወደናዊ ዘይመንግስታዊ ትካል ንዳዊት ኢሳቕ ሓደ ዓብዪ ናይ ኣፍልጦ ሽልማት ኣበርኪቱሉ ነይሩ። መስትያት ቤትና እውን ኣብቲ ስነ ስርዓት ብኣካል ተረኺባ ካብ ከተማ ስቶክሆልም ጸብጻባ ኣቕሪባ ነይራ። ገለ ካብቲ ዓሚ ዝነበረ ስነ ስርዓት ምዕዳል ሽልማት ከኣ ነዚ ይመስል። ካብ ከተማ ስቶክሆልም ሽወደን ምሳኹም ዘለኹ ዘካርያስ ክብረኣብ። እዚ ብምትሕብባር መስትያት ቤትናን ኤርፒኤምን ዝዳሎ ዘሎ መደብ እዩ። 19 ሕዳር 2024 ጋዜጠኛ ዳዊት ኢሳቅ ኣብ ከተማ ስቶክሆልም ሓደ ሽልማት ተቐቢሉ ኣሎ። እዚ ሽልማት እዚ ኣብ እዚ ሕጂ ንርከበሉ ዘለና ህንፃ ኣብ ህንፃ ሃውስ ኦፍ ኖቢሊቲ እዩ ተዓዲሉ። ነቲ መደብ ካብ ፈለማ ክሳብ መወዳእታ ተኸታቲልናዮ ኣለና። ዳዊት ኢሳቕ ን23 ዓመታት ብዘይ ሕግን ብዘይ ፍርድን ዝተኣስረ ኤርትራዊ ሽወደናዊ ጋዜጠኛ እዩ። ነዚ ብዝምልከት ሓደ ፋውንዴሽን፣ ኤደልስታም ፋውንዴሽን ዝበሃል ዘይመንግስታዊ ትካል ንዳዊት ኢሳቕ ድሕሪ ናይ 23 ዓመታት ማእሰርቲ ሓደ ንሰብኣዊ መሰልን ነጻነት ፕረስን ዝተቓለሱ ሰባት ዝወሃብ ዓብዪ ሽልማት ኣበርኪትሉ ኣሎ። እዚ ሽልማት እዚ ብደረጃ ሽወደን እቲ ዝለዓለ ሽልማት እዩ ክበሃል ይከኣል። ብኣህጉራዊ ደረጃ እውን ዓብዪ ተፈላጥነት ዘለዎ ሽልማት እዩ። ዳዊት ኢሳቕ ን4 ዓመታትን 2 ኣዋርሕን ድሕሪ ምእሳሩ ንሒደት መዓልታት ነጻ ተባሂሉ ነይሩ። ድሕሪኡ ግን ድሕሪ 2 መዓልታት ካብ ምፍትሑ ድሕሪ 2 መዓልታት ተመሊሱ ናብ ቤት ማእሰርቲ ተወሲዱ። ካብኡ ጀሚሩ እውን ክሳብ ሎሚ ኣበይ ከም ዘሎ ዝፍለጥ ነገር የለን። መንግስቲ ኤርትራ ብዛዕባ ዳዊት ኢሳቕ ተሓቲቱ ዝሃቦ መልሲ የለን። ኣብዚ ቀረባ መዓልታት ጋዜጠኛ ፍራንስ 24 ናብ ኤርትራ ብምድዋል ምስ ሚኒስተር ሓበሬታ የማነ ገብረመስቀል ተደዋዊላ ነይራ። ብስልኪ ደሃይ ዳዊት ኢሳቕ ኣብ ዝሓተተትሉ ድማ እቲ ሚኒስተር የማነ ገብረመስቀል ዝሃባ መልሲ ዳዊት ኢሳቕ ካብ ዝእሰር ነዊሕ ዓመታት እዩ ኮይኑ፣ እዚ ዝበለየ ታሪኽ እዩ፣ ግዜ ኣይትቕተልለይ ድሕሪ ምባሉ ነዛ ጋዜጠኛ ቴሌፎን ኣብ እዝና ከም ዝዓጸዋ ተዛሪባ ኣላ። እዚ እውን ኣብቲ ናይ ሽልማት ስነ ስርዓት ብቪድዮ መልክዕ ቀሪቡ ነይሩ። ነዚ ብዝምልከት ሰፊሕ መደብ ኣዳሊናልኩም ኣለና። ነቲ መደብ ባዕልኹም ክትዕዘብዎ ናብኡ ክሕልፈኩም እየ። ሰናይ ምክትታል። Further, the Edelstam Foundation respectfully asks the authorities of the state of Eritrea to free Dawit Isaak. At this point, we would have liked to welcome Dawit Isaak here, but as he can't be here, his daughter, Bethlehem Isaak, will accept the prize on his behalf. Bethlehem Isaak is welcome up on stage. By Henry Unger, a Swedish contemporary artist. መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።